ንዓሰርተ ሽዱሽተ ዓመታት ምግቢ ዘይበልዐት ሰብ True? You haven't eaten in 15 years. እውነት ነው። Yes, it's true. ሙሉእ ወርቂ ትበሃል ኣብ ኢትዮጵያ ብጅማ ከባቢ ትነብር ሰብ ኮይና ንዝሓለፈ 16 ዓመታት ዝኾነ ይኹን ምግቢ በልዓትን። ንሳ ከም ዝገለጸቶ ሓደ እዋን እዩ ወል 10 ዓመት ከለኹ ትምህርቲ ንክኸይድ ንጓብ ዝተሳእኹሉ እዋን ወላ ሓንቲ ናይ ጥሜት ስምዒት ኣይተሰማዓንን። ወላ ኮ ስድራይ ንዕቑረስ ተበሉና ኣብቲ ሰዓት እቲ ግን ወላ ሓንቲ ናይ ጥሜት ስምዒት ኣይነበረንን። ትምህርቲ በፂሐ ዝተመለስኩሉ እውን ከምኡ ካብዛ ዕለት ጀሚረ ስጋዕ እዛ ሰዓት እዚኣ ዝኾነ ይኹን ምግቢ ኣፌ ይለኸፍኩን። እቲ ዝገርም ማይ እውን ካብ ደት ሰቲ ክንዲ ዓመታት ምግባራ እዩ። ጨራ ወይ ሽታ ናይ ምግቢ ወላ ሓንቲ ስምዒት ኣይፈጥረለይን እዩ ይዝክረኒ። ናይ መወዳእታ ኣብ ህይወተይ ዝበልዓኽዋ ምግቢ እንጀራ ምስ ዓደስ እያ። ካልእ ዝገርም ነገር እውን ሽንቲ ቤት ካብ ዘይጥቀም 16 ዓመት ሓሊፉን ኣሎ። እታ እንኮነ ሽንቲ ቤት ዝኸደላ ምኽንያት ነብሰይ ንኽሕፀብ ጥራዩ። በዚ ነገር እዚ ብሕክምናዊ መዳይ እውን ቸክ ከም ዝተገብረላን ከም በዓል ዱባይ፣ ኳታር፣ ስዑድ ዓረብ ከይዳ ወላ ሓንቲ ይኹን ፀገም ከም ዘይብላ እውን ተሓቢሩ። ወይ ጉድ ንዓይ ዝገርመኒ ግን በሊዕሊ 6 ሰዓታት ክዕገስ ዘይክእል ከብዲ ሒዘ ን16 ዓመታት ብዘይ ምግቢ ዝፀንሐ ከብዲ ቪድዮ ሰርሓልኩም ምህላው እዩ።